ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 9። ናይ ሓደ ሃዋርያ መሰልን ግቡእን። ቁጽሪ 1። ኣይ ሓራን ድየ? ኣይ ሃዋርያን ድየ? ንጎይታና የሱስ ክርስቶስከ ኣይረኤኽዎን ድየ? ንስኻትኩምሲ ብጎይታ ዶ ኣይዕየይን ኢኹም? ማሕተም ሃዋርያነተይ ብጎይታ ንስኻትኩም ኢኹም እሞ፣ ንኻልኦት እኳ ሃዋርያ እንተ ዘይኮንኩ፣ ንኣኻትኩምሲ ሃዋርያኹም እየ። ምምጽራየይ ነቶም ዝምርምሩኒ እዚ እዩ። ክንበልዕን ክንሰትን ዶ መሰል የብልናን ኢና? ከምቶም ካልኦት ሃዋርያትን ኣሕዋት ጎይታናን ኬፋን ዝገብርዎ፣ ብእምነት ሓብትና ዝኾነት ሰበይቲ ምሳና ከነዘውር ዶ መሰል የብልናን ኢና? ወይስ ኣነን ባርናባስን ጥራይ ዲና ዕዮ ክንሓድግ መሰል ዘይብልና? ኣየናይ ዓቀይታይ እዩ ገዛእ ገንዘቡ እናተመገበ ዝኽተል? ወይኒ ተኺሉስ ፍሪኡ ዘይበልዕኸ መን እዩ? ወይስ እናጓሰየ ካብተን ዝጓስየን መጓሰ ጸባ ዘይሰቲ መን እዩ? እዚ ከም ኣዘራርባ ሰብ ዶ እየ ዝዛረብ ዘለኹ? እቲ ሕጊ እውን ዶ ከምኡ ኣይብልን እዩ? ኣፍ እቲ ዘኽይድ ብዕራይ ኣይትእሰር ዝብል ኣብ ሕጊ ሙሴ ጽሑፍ ኣሎ እሞ፣ ኣምላኽ ዶ ብዛዕባ ኣብዑር ሓልዩ እዩ? ወይስ ብስሩ ምእንታና ዶ ኣይኮነን ዝብሎ ዘሎ? እቲ ዝሓርስ ብተስፋ ክሓርስ፣ እቲ ዘኽይድ ከኣ ግዲኡ ክረክብ ብተስፋ ከኽይድ ዝግብኦ ስለ ዝኾነ፣ ምእንታና እዩ እዚ ተጽሒፉ ዘሎ። ንሕና ንኣኻትኩም እቲ ናይ መንፈስ ካብ እንዘርኣልኩምከ፣ ነቲ ናይ ስጋኹም እንተ ዓጸድናዮ ዶ በዚሑና እዩ? ካልኦት ካብዚ መሰል እዚ ኣባኻትኩም ተመቓልቲ ካብ ዝኾኑስ፣ ንሕና ዶ ግዳ ዝዓዝዝ ኣየሎናን? ንሕና ግና ንወንጌል ክርስቶስ መዕገቲ ምእንቲ ኸይንገብርሲ፣ ንኹሉ ንዕገስ እምበር፣ ነዚ መሰል እዚ ኣይወሰድናዮን። እቶም ቅዱስ ኣገልግሎት ዘገልግሉ ካብቲ ናይ ቤት መቕደስ ከም ዝምገቡ፣ እቶም ኣብ መሰውኢ ዘገልግሉ እውን ምስቲ መስውኢ ከም ዝካፈሉ ዶ ኣይትፈልጡን ኢኹም? ከምኡ ድማ ጐይታ ነቶም ወንጌል ዝሰብኩ ብወንጌል ክምገቡ ሰሪዑሎም ኣሎ። ኣነ ግና ካብ ከምዚ ዝመሰለ ሓንቲ እኳ ኣይወሰድኩን። ከምኡ ምእንቲ ክኾነለይ ኢለ እውን ኣይኮንኩን ዝጸሓፍኩ። ነቲ ትምክሕተይ ሓደ ከንቱ ካብ ዝገብሮስ ምሟት ምሕሸኒ ነይሩ። ኣነ ወንጌል እንተ ዝሰበኽኩ ብግዲ በጺሑኒ እዩ እሞ፣ ዝምክሓሉ የብለይን። ወንጌል እንተ ዘይሰበኽኩ ግና ወይለይ። እዚ ፈትየ እንተ ገበርክዎስ ዓስቢ ኣሎኒ። ከይፈተኹ እንተ ገበርክዎ ግና፣ እዚ መጋቢነት እዚ ብዝኾነ ይኹን ሕድሪ ተዋሂቡኒ እዩ። እምበኣርሲ ዓስበይ ደኣ እንታይ እዩ? ወንጌል እናሰበክኩስ፣ እቲ ብወንጌል ዘሎኒ መሰል ከይወሰድኩ ወንጌል ብኸምኡ እንተ ነገርኩ እዩ። ቁጽሪ 19። ካብ ኩሉ ሓራ ክነሰይ፣ ኣነ ብዙሓት ምእንቲ ክረብሕ፣ ንርእሰይ ባርያ ኩላቶም ገበርክዋ። እቶም ኣይሁድ ምእንቲ ክረብሕ፣ ምስ ኣይሁድ ከም ኣይሁዳዊ ኮንኩ። እቶም ትሕቲ ሕጊ ዘለዉ ምእንቲ ክረብሕ ከኣ ምስቶም ትሕቲ ሕጊ ዘለዉ፣ ባዕለይ እኳ ትሕቲ ሕጊ ዘይኮንኩ ክነሰይ፣ ከም ትሕቲ ሕጊ ዘሎ ኮንኩ። እቶም ሕጊ ዘይብሎም ምእንቲ ክረብሕሲ፣ ምስቶም ሕጊ ዘይብሎም ብሕጊ ክርስቶስ እምበር ብዘይ ሕጊ ኣምላኽ ዘይኮንኩ ክነሰይ፣ ከምቶም ሕጊ ዘይብሎም ኮንኩ። ኣነ እቶም ድኹማት ምእንቲ ክረብሕ ድማ ምስቶም ድኹማት ድኹም ኮንኩ። ብኹሉ መገዲ ንገሊኦም ምእንቲ ከድሕን ንኹላቶም ኩሉ ኮንኩ። እዚ ኩሉ ምእንቲ ወንጌል ንርእሰይ እውን ካብኡ ክካፈል ኢለ እየ ዝገብሮ ዘለኹ። ኣብቲ ስፍራ ቅድድም ዝቀዳደሙኸ ኩላቶም ከም ዝጎዩ፣ ነቲ ዓስቢ ዓወት ግና ሓደ ከም ዝወስዳ ዶ ኣይትፈልጡን ኢኹም? ንስኻትኩም ምእንቲ ክትረኽብዋ ከምኡ ጉየዩ። እቲ ዝቃለስ ዘበለ ብኹሉ ነገር መጢኑ ነፍሱ ይገትእ እዩ። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም፣ ንሕና ግና ነቲ ዘይሓልፍ። ስለዚ ኣነ እጎዪ ኣለኹ፣ ግናኸ ከምቲ ንዘይፍሉጥ ዝጎዪ ኣይኮንኩን። እምክት ኣለኹ፣ ከምቲ ንንፋስ ዝወቅዕ ግና ኣይኮንኩን። ንኻልኦት እናሰበኩ ንርእሰይ ድርቡይ ምእንቲ ኸይከውን፣ ንስጋይ እሰቅዮን እግዝኦን ኣለኹ።